ሰላም ሰላም ተኸታተልቲ ዕድመ ሜድያ፣ ከመይ ቀኒኹም? ሰናይ ቀኒኹም ትኮኑ በዓል ሙሉእ ተስፋ እየ። ሎማዓንቲ ድማ ሓይሊ ኣእምሮ ወይ ድማ The Power of Your Subconscious Mind እትብል ብጆሴፍ መርፊ ዝተጻሕፈት መጽሓፍ ሒዘልኩም መጽእ ኣለኹ። እዛ ዕውቲ ዝኾነት መጽሓፍ ናይ ጆሴፍ መርፊ ማለት እዩ፣ ከመይ ጌርና ውሽጣዊ ሓይልና ተጠቂምና ወይ ድማ ኣእምሮና ተጠቂምና ዕላማታትና ንሃርም፣ እቲ ዝደለናዮ ንረክብ እዩ ዝገልጽ። እዛ መጽሓፍ እዚኣ ኣብዛ ናይ ሎማዓንቲ ቪድዮ ንእሽተይ ጽሟቕ ገይረ ንዓና ክጠቕመና ዝኽእል ትምህርቲ ሒዘልኩም መጽእ ኣለኹ እሞ ሰናይ ምክትታል። ቅድሚ ምጅማረይ ግን ክብለን ዝደሊ ክልተ ነገራት። እታ ሓንቲ ከምዚ ዓይነታት ቪድዮ ትርኢ እንተ ደኣ ኣሊኻ ወይ ድማ ከምዚ ዓይነታት መጽሓፍቲ ተንብብ እንተ ደኣ ኣሊኻ ብርግጽ ክትልወጥ ትደሊ ኣለኻ፣ ክትልወጥ ሓሲብካ ኣለኻ ማለት እዩ። እንታይ ክብለካ ዝደሊ፣ ተስፋ ኣይትቑረጽ፣ ኣጆኻ ቀጽል። እታ ካልኣይቲ ድማ ሰባት ከምዚ ዓይነታት ቪድዮ ይርእዩ እሞ ወይ ድማ መጽሓፍቲ የንብቡ እሞ ድሕሪ ግዜ ክላእ ትርጉም የብሉን፣ ክልውጠኒ ይክእልኒ፣ ክሕግዘኒ ይክእልኒ ብምባል ተስፋ ይቆርጹ እዮም። ላላላ ኣይትጋገ። ምኽንያቱ ለውጢ መዓልታዊ ኢና ንልወጥ። ኣካላትና ይኹን ወላ ኣተሓስባና መዓልታዊ ኢና ንልወጥ በቲ ንሕና እንእትዎ ኢንፑት ማለት እዩ። ስለዚ እስኻ ደኣ ትሪኦ የለኻን እምበር ትልወጥ ኣለኻ። ነዚ መረጋገጺ ዝኾነካ ቅድሚ 10 ዓመት ዝነበረ ህይወትካ ዘክሮ። ከመይ ነይሩ ጥዕናኻ? ከመይ ነይሩ ቁጠባዊ ኩነታት ናትካ? መን ነይሮም ኣዕሩኽትኻ? ከመይ ነይሩ ኣተሓሳስባኻ? ስለዚ ብርግጽ ተለዊጥካ ኣለኻ ኣብዚ 10 ዓመት። እዚ ሎሚ ትገብሮ ዘለኻ ድማ ድሕሪ ግዜ ፍሪኡ ክትበልዕ ኢኻ፣ ሕማቕ ይኹን ጽቡቕ ማለት እዩ። ስለዚ ትልወጥ ኣለኻ፣ ኣጆኻ ተስፋ ኣይትቑረጽ፣ ኣብ ነብስኻ ኣበርቲዕኻ ጸዓር ማለት እዩ። ኦኬ፣ ቅድሚ ከመይ ጌርና ትሕተ ወኒ ናትና ወይ ድማ ኣእምሮ ናትና ተጠቂምና ድሌታትና ንረክብን ዕላማና ንሃርምን ምዕዛብና፣ ትሕተ ወኒ ወይ ድማ እዚ ኣእምሮ ዝበሃል እንታይ ምዃኑ ክንፈልጦ ክንክእል ኣለና። ንሕና ብዝጭበጡን ዘይጭበጡን ነገራት ዝቖምና ኢና። እቲ ዝጭበጥ ንኣብነት ኣካላት እዩ። እዚ ኣካላተይ ክጭብጦ ይኽእል እየ፣ ልክዕ ከምታ ናይ ሓንቲ ኮምፒውተር ሃርድዌር ማለት እዩ። እቲ ካልኣይ ድማ ኣእምሮ ኢልናዮ ዘለና ዘይጭበጥ ነገር እዩ። እቲ ኣብ ውሽጥና ዘሎ ከም ሶፍትዌር ኮይኑ ዘስርሓና ማለት እዩ፣ ከምታ ሶፍትዌር ናይ ኮምፒውተር። ስለዚ ነዚ ሶፍትዌር እዚ ተጠቂምና ከመይ ጌርና ድሌታትና ንረክብ እዩ ኣብዛ መጽሓፍ እዚኣ እዚ ጸሓፋይ ዝገልጽ ማለት እዩ። እዚ ሶፍትዌር ናትና እዚ፣ እዚ ኣእምሮ ወይ ድማ ትሕተ ወኒ ኢለዮ ዘለኹ፣ እቲ ወኒ ንኣብነት እቲ ርድኢት እዩ፣ ይዛረብ ከም ዘለኹ ዝፈልጥ፣ ብፍላጥ ዝገብሮ ነገራት። እቲ ትሕተ ወኒ ግን ብዘይፍላጥ ዝፍጸም ነገር እዩ። ንኣብነት ደቂሰ ከለኹ የስተንፍስ እየ፣ ደም ኣብ ኣካላተይ ይዘውር እዩ። እዚ ኩሉ ብዘይፍላጥ ናተይ ዝፍጸም ዘሎ ነገር እዩ፣ ካብ ትሕተ ወኒ ናተይ ዝብገስ እዩ። ዓሚቕ እኳ ተኾነ እቲ ርእስቲ ግን ቁሩብ ኣቕልል ኣቢለ ክገልጾ ክፍትን እየ። ስለዚ ኣብዚ ትሕተ ወኒ ናትና፣ እዚ ትሕተ ወኒ ናትና እዚ ብሓሳባትና ኣቢልና ወይ ድማ ብዘረባና ክንዘርኣሉ እንኽእል ነገር እዩ። ፍሪኡ ድማ ይበቁል ማለት እዩ። ከም ሓንቲ መሬት ተደኣ ወሲድናዮ፣ እቲ ዘርኢ ኣብ ትሕተ ወኒ ናትና ንዘርኦ እሞ፣ እሱ ድማ እቲ ናቱ ፍረ ድሕሪ ግዜ ይህበና ማለት እዩ። ስለዚ ከምዚ ኢልና ክንዛረብ እንከለና ርዱእ እዩ። ሕማቕ ተደኣ ዘሪእና ሕማቕ ፍረ ክንቅበል ኢና፣ ጽቡቕ ተደኣ ዘሪእና ጽቡቕ ክንቅበል ኢና። ምናልባት ነቶም እምነት ዘለና ሃይማኖታውያን ሰባት ማለት እዩ፣ ከም ኣምላኽ ክንብሎ ንኽእል ኢና፣ እቲ ንጽልዮ ጸሎት ማለት እዩ። እዚ ጸሓፋይ እውን ብዙሕ ካብ ናይ ቅዱስ መጽሓፍ እንዳተጠቀመ እዩ ዝወስድ፣ ምኽንያቱ እሱ እውን ከም ቀሺ ኮይኑ ኣብ ቤተክርስትያናት ይሰርሕ ስለ ዝነበረ። ስለዚ እዛ መጽሓፍ እዚኣ ብዙሕ ካብ ባይብል መበገሲ ጌራ እያ ትዛረብ። ስለዚ እንታይ ኢልና ኣሎ? ጽቡቕ ተደኣ ዘሪእናሉ ትሕተ ወኒ ናትና ጽቡቕ ፍረ ክንቅበል ኢና። እቲ ምብቋል ናቱ ክንሪኦ ኣይንኽእልን ኢና፣ ምኽንያቱ ኣብ ውሽጥና ስለ ዝፍጸም። እቲ ፍረ ናቱ ግን ጽባሕ ንግሆ ንርኢ ኢና። ስለዚ እንታይ ይብለና? ኩሉ እንሓስቦ ሓሳባት ሓደ ሳዕቤን ኣለዎ። እቲ ትሓስቦ ዘለኻ ሓሳባት ጽባሕ ንግሆ ኣብ ህይወትካ ይበቁል እዩ። እቲ ትዘርኦ ኢኻ ትዓጽድ ንብል ኢና ብልምዲ። እዚ እዩ ድማ እቲ ናቱ ፕሮሰስ ማለት እዩ። ኣብ ትሕተ ወኒ ናትና ንዘርእ ብሓሳባት ኣቢልና፣ እቲ ዘርኡ ድማ ንቕበል። ትሕተ ወኒ ናትና ሕማቕ እዩ፣ ጽቡቕ ትዘርኣለይ ኣለኻ፣ ሕማቕ ትዘርኣለይ ኣለኻ ኣይብለናን እዩ። ንኹሉ ብማዕረ ነቲ ዝዘራእናሉ ተቐቢሉ ንዑ እዩ ዝዕብዮ። ስለዚ ኣብቲ ፎከስ ናትና ዝኸደሉ፣ ኣብቲ ጠመተ ናትና ዝኸደሉ፣ ንኣብነት እሱ እዩ እንዳዓበየ ዝኸይድ። ድሕሪ ናብ ሕማቕ ንጥምት ተደኣ ኮይና፣ እቲ ሕማቕ ኣብ ህይወትና እንዳዓበየ ክኸይድ እዩ። ናብ ጽቡቕ ንጥምት ተደኣ ኮይና፣ እቲ ጽቡቕ እንዳዓበየ ክኸይድ እዩ። ኩሉ ሓሳባት እንሓስቦ ሓሳባት ድማ ናቱ ውጽኢት፣ ናቱ ፍረ ኢና ጽባሕ ንቕበል። ስለዚ ክንጥንቀቕ ክንክእል ኣለና። ከመይ ጌርና ደኣ ነዚ ዘይንፈልጦ ወይ ድማ ብዘይርድኢት ዝፍጸም ኣብ ውሽጥና ትሕተ ወኒ ክንጸልዎ ንኽእል፣ ወይ ድማ ድሌታትና ንምርካብ ናብቲ ዘድልየና ነገር ክነብሎ ንኽእል፣ ኣንፈቱ ክነብሎ ንኽእል? ብዘረባን ኣተሓሳስባን፣ ሰናይ ብምሕሳብ፣ ሰናይ ብምሕሳብ፣ ሰናይ ብምዝራብ ነቲ ናትና ትሕተ ወኒ ናብቲ ዝደለናዮ ኣንፈት ክንጠውዮ ንኽእል ኢና። ከመይ ማለት እዩ ሰናይ ብምሕሳብ? ንኣብነት ክትህብትም ደሊኻ ኣለኻ ንበል። ብዛዕባ ሃብታማትን ብዛዕባ ገንዘብን ሕማቅ ክትዛረብ ትውዕል ተደኣ ኾንካ ሃብቲ ናባኻ ክመጽእ ኣይክእልን እዩ። ምኽንያቱ ነቲ ትሕተ ወኒ ናትካ ሕማቅ ነገራት እንዳዘራእካሉ ብዛዕባ እቲ ሃብቲ ትዛረብ ኣለኻ። እዚ ትሕተ ወኒ ናትካ ከም ናትካ ስሌቭ እዩ፣ ከም ናትካ ባርያ እዩ። ንዓኻ ጽቡቕ ንኽስምዓካ እዩ ዝቃለስ ኩሉ ግዜ። ካብ ኣምላኽ ዝተዋሃበና ህያብ እዩ፣ ካብ ኣምላኽ ዝተዋሃበና ጸጋ እዩ፣ ጽቡቕ ንኽስምዓና ማለት እዩ። ስለዚ እንተ ደኣ ብዛዕባ ሃብታማት ሕማቕ ትዛረብ ትውዕል ኣለኻ፣ ነቲ ትሕተ ወኒ ናትካ ሃብታም ክኸውን ኣይደልን እየ ትብሎ ኣለኻ ማለት እዩ። ስለዚ ናብ ሃብቲ ገጽካ ክትከይድ ኣይትኽእልን ኢኻ። እንድሕር ብቕድሜኻ ሓደ መንእሰይ ጽብቕቲ መኪና ሓሊፉ፣ ቧዕ፣ እዚ መን ይፈልጥ፣ ወላ ዘይሕጋዊ ስራሕ ትሰርሕ ይኸውን ገለ እንድሕር ትብል ኮንካ፣ ብዙሕ ገንዘብ ምህላው ወይ ጽብቕቲ መኪና ምህላው ወይ ድማ ሃብቲ፣ ጽቡቕ ናብራ ምህላው ሕማቕ ምዃኑ ትነግሮ ኣለኻ። ስለዚ ነዚ ካብዚ ሕማቕ ነገር እዚ ንኽኣልየካ ድማ ዝከኣሎ ክገብር እዩ። ንሃብቲ ንኽትዕወተሎም ዘኽእሉኻ ነገራት ኣይከርእየካን እዩ ኣብ ህይወትካ። ምኽንያቱ ንዓኻ ክከላኸለልካ ስለ ዘለዎ። ስለዚ ትሕተ ወኒ ናትና ከም ምድሪ እዩ ኢልና ኣለና። ዝዘራእናሉ ድማ ይበቁል። እንታይ ደኣ ክንዘርኣሉ ክንክእል ኣለና? ናይ ቀደም ናይ ሃዋይ ሰባት ነቲ ዝደለኻዮ ባርኮ ዝብል ምስላ ኣለዎም። ንኣብነት ጽቡቕ ገዛ ክህልወካ ደሊኻ፣ ጽቡቕ ገዛ እንዳሓለፍካ ኣብ ጎደና ተደኣ ርኢኻ፣ ዋው ክጽብቕ፣ ሓደ ህይወት ጊፍት ሂባቶ፣ ብጣዕሚ ጽቡቕ፣ ከተማና የማዕርጎ ኣሎ፣ ጽቡቕ፣ ነዞም ተቐመጥቲ ናይዞም ገዛ እዚኦም ድማ ሰናይ ምነየሎም ኢልካ ብልብኻ ጽቡቕ ነገር ተመኒኻ ኺድ። ጽባሕ ንግሆ ድማ ንስኻ ክትረኽቦ ኢኻ። ሰናይ ሕሰብ። ሰናይ ሕሰብ። እቲ መጽሓፍ ቅዱስ ዝብለና ነገር እውን ንሱ እዩ። ስለዚ ሰናይ ተደኣ ሓሲብና፣ እቲ ሰናይ ኣብ ህይወትና እንዳዓበየ ክኸይድ ክጅምር እዩ። ስለዚ ዕላማና ንምብጻሕ ድማ ነቲ ናትና ትሕተ ወኒ ብዘረባ ምስ ነብሰ ዝርርብ ኣቢልና ናብኡ ገጽና ኣንፈቱ ከም ዝልወጥ ክንገብሮ ንኽእል ኢና። መዓልታዊ ተሲእና ወይ ድማ ኣብ ንድቅሰሉ ግዜ፣ ክልተ ግዜ ማለት እዩ፣ ክንድቅስ ከለና ነቲ ዝደለናዮ ነገር ነቲ ትሕተ ወኒ ናትና ብዘረባ ኣቢልና ክንነግሮ ንኽእል ኢና። ሽዑ ሰላም ጌርና ሪላክስ ኮይና፣ ዝኾነ ብሓይሊ ደይኮነሲ ሪላክስ ኮይና ንትሕተ ወኒ ናትና ብሓጎስ ነቲ ደሊናዮ ዘለና ነገር ከም ዝወነናዮ ኮይንና እንዳመስገና እንተ ደኣ ነጊርናዮ፣ ጽባሕ ንግሆ ክንበጽሖ ኣዝዩ ቀሊል እዩ። ናብኡ ክንበጽሕ ዘኽእለና ዕድላት ድማ እንዳርኣየና ክኸይድ እዩ። ኣብ ፋይናንስ ጥራይ ዘይኮነ ኣብ ኩሉ ክፋላት ናይ ህይወት ወላ እውን ኣብዚ መጽሓፍ ሕጂ ብዙሓት ዓበይቲ ኣንስቲ እውን ከመይ ገይረን ኣብ ምእራገን ፍቕሪ ናይ ህይወተን ከም ዝረኸባ እውን ይገልጽ እዩ። ከመይ ገይረን ሰብኣይ ከም ዝረኸባ ብዙሕ ኣብነታት እዩ ዘሎ ኣብዛ መጽሓፍ። ናብቲ ፋይናንስ ብቐሊሉ ክርድኣና ኢለ እየ ናብኡ ቢልዮ። ስለዚ እንታይ ኢልና ኣለና? ነቲ ዝደለኻዮ ነገር ባርኮ፣ እታ ካልኣይቲ ድማ ዕላማኻ ከም ሕጂ ከም ዝበጻሕካዮ ኮንካ ሓንቲ ፊልም ስራሕ ኣብ ርእስኻ ማለት እዩ። ከመይ ገይረ ክሰርሕ ትብል ትኽእል ኢኻ። ክንሻቐል እንኮለና ወይ ድማ ክንፈርህ እንኮለና እኮ ብዛዕባ ኣብዚ ግዜ እዚ ዘይፍጸሙ ነገራት ግን ከኣ ኣብ መጻኢ ክፍጸሙ ዘይንደልዮም ነገራት እንዳሓሰብና ኢና እኮ ንሻቐል። ከምዚ ተደኣ ኮይኑ፣ ከምዚ ደኣ ከይከውን እንዳበልና ኢና ንሻቐል። ኣብ ርእስና ዝፍጸሙ ፊልምታት እዮም። ኣብዚ ግዜ እዚ ጽቡቕ ኮይና ዘለና፣ ኣይተፈጸሙን ዘለዉ። ከይፍጸሙ ኢልና ኢና ንሻቐል። ስለዚ ነቲ ትሕተ ወኒ ናትና ድማ ከም ዝበጻሕናዮ ሓደ ሕጉስ ዝኾነ ፊልሚ፣ ናይ ሓጎስ ፊልም ንሕና ንዋስኣሉ ኣብ ርእስና ንስኣል እሞ ንዕኡ ኣብ ትሕተ ወኒ ናትና ንዘርኦ ስለ ዘለና ጽባሕ ንግሆ እቲ ናትና ዕላማ፣ እቲ ንደልዮ ነገር ክበቁል እዩ። ስለዚ ብቐሊሉ ከምዚ ብምግባር ትሕተ ወኒ ናትና ነቲ ድሌታትና ንምርካብ ከም ዝሕግዘና፣ ኣንጻርና ንኸይሰርሕ ከም ዝሕግዘና ክንገብሮ ንኽእል ኢና። ኣንጻሩ ዝኾኑ ነገራት ከ ከም በዓል ቅንኢ፣ ፍርሒ ድማ ነቲ ትሕተ ወኒ ናትና ኣብ ስርሑ ከም ዝርብሽዎን ነዚ ዝደለናዮ ነገር ንኸንረክብ ከም ዝዕንቅጽዎን እዩ ዝጸሓፋይ ዝነግረና። ምኽንያቱ ትቐንእ እንተ ደኣ ኣሊኻ፣ ንኻልኦት ሰባት ትቐንኣሎም እንተ ደኣ ኣሊኻ፣ ሕማቕ ምዃኑ ንትሕተ ወኒ ናትካ ትነግሮ ኣለኻ እሞ ናብኡ ገጹ ኣይከብለካን እዩ። ስለዚ ሰናይ ሕሰብ፣ ብዛዕባ ትደልዮ ነገር ጸጽቡቑ ሕሰብ፣ ኣይተማርር። ምኽንያቱ ትሕተ ወኒ ናትና ላግጺ እውን ኣይፈልጥን እዩ። እቲ ዝሃብናዮ ብምሉእ እዩ ዝቕበል። ኣብ ህይወትና ድማ ከም ብግብሪ ንሪኦ ማለት እዩ። ህይወትና ቅድም ኣብ ውሽጢ እያ ትስራሕ፣ ደሓር ካልእ ኩሉ ብግብሪ ንሪኦ ማለት እዩ። ስለዚ ትሕተ ወኒ ናትካ ሰሰናዩ ዝርኣሉ። ኦኬ፣ እዛ ናይ ሎማዓንቲ ቪድዮ ነዚኣ ትመስል። እዚ ርእስቲ እዚ ዘገድሰና እንተ ደኣ ኮይኑ፣ ነዛ መጽሓፍ እዚኣ ብምንባብ ኣብኡ እውን ብዙሕ ኣብነታት ተገሊጹ ስለ ዘሎ ብዕምቆት ክንርድኦ ንኽእል ኢና። ሰናይ ዘለዎ ህይወት ይምነየልኩም። ሰናይ ኣተሓሳስባ፣ ዕላማታትኩም ትበጽሕሉ ሰላም ራህዋን ዘለዎ ግዜ ይምነየልኩም። ክሳብ ዝመጽእ ግዜ ብኻልእ ትሕዝቶ ንራኸብ። ሰሰናዩ። ቻው ቻው።